أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله نحمده ونستعينه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ቀጺለ እምበኣርከስ ቅሰት ሰይድና ኢብራሂም መበል ሓምሻይ ክፋል ወይ ፓርት 5 ክንቅጽል ኢና። ኣላህ ስብሓነ ወተዓላ ገሊጹልና፣ መጠረሽታ ኣብ ኣርባዕተ ጠጠው ዘበልኩዋ ማለት እዩ። ሰይድና ኢብራሂም ናብቶም ሓደሽቲ ህዝቢ ምስ በጽሐ ማለት እዩ፣ ኣብ ሻም ማለት እዩ ምስ ኣተወ፣ እዚኦም ህዝቢ እዚኦም ከኣኒ ኣብ ኣጥራፍ ፈለስጢን ዝቕመጡ ነይሮም፣ ኣብ መንጢቓ፣ ኣብ ቦታ ሒራን ትበሃል ቦታ ማለት እዩ። እዚኦም ህዝቢ እዚኦም ከኣ ምስኦም ብሳራ ተመርዕዩ ይነብር ነይሩ፣ ሓደ ካብኣቶም ኮይኑ ማለት እዩ። ወሊዱ ከቢዱ ኢለኩም ነይረ፣ ሽዑ ኣይወለደን ነይሩ። ሓቂቐተን ኣብቲ ህዝቢ ተኣታትዩ ማለት እየ ክብል ደልየ ነይረ። ለኣኑ መጠረሽታ ኣብ ዓቢ ዕድሚኡ እዩ ዝወልድ። ስለዚ ምስ ኣተወ ማለት እዩ፣ እዞም ህዝቢ እዚኦም ከኣ ኣጋጣሚ እቶም ቅድሚ ሕጂ እንዳቦኡ ኣቦኡ ኣዘር ዝነበሩ ህዝቢ ኣብ ባብል ኣብ ዒራቕ ማለት እዩ፣ ጣኦት እዮም ዝኣምኑ ነይሮም፣ ወይ ሰነም ወይ ድማ እምኒ እዮም ዝኣምኑ ነይሮም። ሕጂ እዚኦም ከኣኒ ከዋክብ እዮም ዝኣምኑ። ሕጂ ኣላህ ስብሓነ ወተዓላ ንረብል ዓለሚን ንሰይድና እብራሂም እቲ ናይ ሰማይ መለኮት እቲ ኣያት ዘሎ ኣላህ ስብሓነ ወተዓላ ኣርእይዎ ማለት እዩ። ለኣኑ ኣላህ ስብሓነ ወተዓላ ገሊጹልና ማለት እዩ ኣብ ሱረት ኣልኣንዓም፣ وكذلك نري إبراهيم ملكوت السماوات والأرض ኢሉና። ለኣኑ ኣላህ ስብሓነ ወተዓላ እቲ ንጁም ከፊቱ ኣርእይዎ ማለት እዩ። እቲ ሕጁብ ኣልጊሱ፣ ኩሉ ካልእ ሰብ ክሪኦ ዘይኽእል፣ ብዓይኑ ክሪኦ ዘይኽእል ንረብል ዓለሚን ንሰይድና ኢብራሂም ከፊቱ ኣርእይዎ። ምኽንያቱ ሓደ ካብቶም ኣንብያ ስለ ዝኾነ እቲ ኢዕጃዝ፣ እቲ ኣያ ናይ ረብል ዓለሚን ክሪኦ ኣለዎ። ንሱ እውን ተጠሚኑ መታን ንኻልእ ብእምነት ዳዕዋ ክገብር ማለት እዩ። ስለዚ ዓቢ ሓላፍነት ስለ ዝኾነ ናይ ግድን ዝኾነ ዳዕዋ ትገብሮ ንስኻ ተዘይኣሚንካሉ ንኻልእ ሰብ ክተብጽሐሉ ከም ዘይትኽእል እዚ ፍሉጥ እዩ። ልክዕ ከምዚ ንሕና እስልምና ኣለና፣ እቲ ኣጸቢቕና ብሓቂ ንፈትዎን ንኣምነሉን እንድሕር ኮይንና ብቐሊሉ ክነብጽሖ ንኽእል ንሰብ ማለት እዩ፣ ብተግባርና፣ ብዘረባና፣ ብስራሕና፣ ብኹሉ። እንተደየለ ግን እቲ ካልእ ሰብ እውን ክኣምነና ኣይክእልን እዩ። ولذلك ኣላህ ስብሓነ ወተዓላ እንታይ ኢሉ? وكذلك نري إبراهيم ملكوت السماوات والأرض وليكون من الموقنين። ኣላህ ስብሓነ ወተዓላ ንኢብራሂም ርግጸኛ ንክኸውን ማለት እዩ። ኣብ ሱረት ኣልኣንዓም 75 ማለት እያ። ስለዚ መለኩት ሰማዋት ኣላህ ስብሓነ ወተዓላ ኣርእይዎ። ወሓደ ሓደ ሙፈሲሪን ከምቲ ዝገለጽናዮ፣ እኑ ሰይድና ኢብራሂም ሲ ቅድሚ ንረቢ ምግዝኡ ሲ ንኸዋኽብ ይግዛእ ነይሩ ተባሂሉ፣ ግን ትኽክል ከም ዘይኮነ፣ ትኽክል ኢንፎርሜሽን ወይ ማዕሉማት ከም ዘይኮነ እዩ ዑለማእ ዝገልጽዎ ማለት እዩ። ለኣኑ ሰይድና ኢብራሂም ካብ መጀመሪኡ ሓኒፈን ሙስሊመን እዩ ነይሩ። ወዲ 16 ዓመት ከሎ ነቢ ዝኾነ ሰብ እዩ ማለት እዩ። ስለዚ ኣላህ ስብሓነ ወተዓላ እንታይ ኢሉ ኣብ ሱረት ጋፍር ማለት እዩ? لخلق السماوات والأرض أكبر من خلق الناس ولكن أكثر الناس لا يعلمون። ረብል ዓለሚን ነዚ መሬትን ሰማዋትን ዝኸለቐ ሰብ ንኽኸልቕ ዶ የጸግሞ? መሬት ክኸልቕ ዶ የጸግሞ? ኣላህ ስብሓነ ወተዓላ ምንም ኣይጸግሞን ማለት እዩ። ኩሉ ነገር ኩን ፈየኩን ስለ ዝብሎ ማለት እዩ። وكأين من آية في السماوات والأرض يمرون عليها وهم عنها معرضون። ኣብ ሱረት ዩሱፍ 105 ከኣ ከምኡ ኢሉና ማለት እዩ። ምኽንያቱ ብዙሕ ሰብ ናይቲ ረቢ ኣያት፣ آيات الله سبحانه وتعالى في خلقه وفي ملكوته፣ ኣብቲ ህዝቡ ዝኸለቆ ወላ ኣብቲ መለኩት ኣብ መሬት ኣብ ሰማይ ዘሎ ብዙሕ ሰብ ከየስተባህለሉ ረጊጽዎ ይሓልፍ ኩሉ ግዜ። እቲ ናይ ረብል ዓለሚን ተፈጥሮ ግን ኩሉ ግዜ ዘስተውዕለሉን ዘስተባህለሉን ዝመራመረሉን እንድሕር ኮይኑ፣ ጠብዓን ሙኣከድ ዝኾነ ሰብ ናይ ሓቂቀት ናይ ውጁድ ኣላህ ስብሓነ ወተዓላ፣ ክፈልጥ ኣየጸግሞን። ሰይድና ኢብራሂም ከኣ ዝገልጽ ዘሎ፣ ዝኸይድ ዝገብር ዘሎ ኩሉ ግዜ ናይ ረቢ ምህላው ንኸፍልጥ እዩ ዝጽዕር ዘሎ። ኣብ ዝኸዶ ቦታ ንረቢ ተገዝኡ ኢሉ እዩ ዝብል ዘሎ። ልክዕ ከምቶም ናይ ኩሎም ኣንብያ ስርሖም ዝገብርዎ ማለት እዮም። رأى الملكوت رب العالمين፣ እቲ መለኩት ምስ ረኣዮ ማለት እዩ፣ رأي الإعجاز، فأيقن الله بالله عز وجل። ያዕኒ ሰይድና ኢብራሂም ብዓይኑ ምስ ረኣየ ማለት እዩ፣ ኣይቀን፣ ያዕኒ ናይ ኢዕጃዝ ናይ ረብል ዓለሚን ተረጋጊጹ። ምኽንያቱ ነዞም ህዝቢ እዚኦም በዚ ከዋኽብ ዝኣምኑ ሰባት ስለ ዝኾኑ፣ እንድሕር ሑጃ ክገብር ኮይኑ፣ ማለት ክእምኖም እንድሕር ክጽዕር ኮይኑ፣ ናይ ግድን ማዕሉማት ክህልዎ ኣለዎ። ስለዚ ሰይድና ኢብራሂም እዚኣቶም ረቢ ኢሎም ንተፈላለየ ከዋኽብቲ ዝኣምኑ ወይ ነቲ ናይ ረቢ ዝኸለቆ ስለ ዝኣምኑ፣ ረብል ዓለሚን ከኣ ናይ ረቢ ኢዕጃዝ ከም ምዃኑ ንቐደም ኣርእይዎ ማለት እዩ። ስለዚ ኣብቲ ትቕጽል ኣያ እንታይ ትብል ማለት እያ? فلما جن عليه الليل رأى كوكبا። ሕጂ ምስኣቶም፣ ንሳቶም ብለይቲ እዮም ዝወጹ ነይሮም። ንረቢ ብኸምኡ ስለ ዝኣምንዎ፣ ብኮኸብ ኢሎም ነቶም ናቶም ረቢ ስለ ዝገበርዎ ማለት እዮም። እቲ ኮኸባት ከኣኒ መብዛሕትኡ ግዜ ኣብ ለይቲ እዩ ዝወጽእ፣ ምኽንያቱ ጸልማት እዩ ዝረአ። ቀትሪ ኣይረኣዩን እዩ። ቀትሪ ጸሓይ ስለ ዘላ ትኸልክሎ ማለት እዩ። የለን ዘይኮነ ኣይረኣዩን እዩ ማለት እዩ። ስለዚ ለይቲ እዮም ዝወጹ ነይሮም፣ ምስኣቶም ይወጽእ ማለት እዩ ሰይድና ኢብራሂም። ስለዚ ረብል ዓለሚን እንታይ ኢሉ? فلما جن عليه الليل رأى كوكبا، فلما جن عليه الليل رأى كوكبا قال هذا ربي فلما أفل قال لا أحب الآفلين። ሕጂ እዚ ኮከብ እዚ ظهر كوكب يقال له الزهرة። እዚ ኣዙህራ ዝበሃል ኮኸብ ማለት እዩ፣ ንመሬት ዝቐረበ ኮኸብ እዩ። ሕጂ እዚ ኮኸብ ዳኢ እምበረይ ነጅሚ ኣይኮነን። ነጅምን ኮኸብን ይፈላለዩ። ከዋክብቲ እቶም ዓበይቲ እዮም፣ እዚኦም መጀራት። እቲ ኮኸብ ግን ካልእ እዩ። ከውከብ ወነጅም ይፈላለ እዩ ማለት እዩ። ስለዚ ንሳቶም እንታይ እዮም ዝብልዎ ነይሮም? ነጅሚ እዮም ዝብልዎ ነይሮም። ብዓይንኻ ዘይረአ ማለት እዩ። ክሓልፍ ከሎ ዝረኣይ፣ ያዕኒ ሕልፍ ክብል ከሎ ቀልጢፉ ማለት እዩ። ሕጂ እንድሕር ብልጭልጭ ዝብል ማለት እዩ፣ ከምዚ ነጅም እንድሕር ኮይኑ። እዚ ዝሳቶም ዝረኣይዎ ነጅሚ ይኮን፣ እንታይ ደኣ ኮከብ እዩ ነይሩ። ለኣኑ እቲኦም ከውከብ ዝረኣይዎ ዛህራ ዝበሃል ማለት እዩ፣ ነጅም ኣይኮነን፣ እንታይ ደኣ ኮከብ እዩ። ንሳቶም ግን ነጅም እዮም ዝብለኖም። ለኣኑ እታ ኣያ ገሊጻቶ እንታይ ኢላ፣ ኣላህ ስብሓን ወተዓላ እንታይ ኢሉ ገሊጽዎ ኣብ ሱረት ኣልኣንዓም ማለት እዩ፣ رأى كوكبا قال هذا ربي። ያዕኒ ንሳቶም ነጅም ይብልዎ ነይሮም፣ ላኪን ነጅም ይኮነን፣ ለኣኑ ብደሊል ቁርኣን ከውከብ ኢልዎ። ስለዚ كوكبا قال هذا ربي። እዚ ንሳቶም ሕጂ ከምኡ እዮም ዝብሉ። ያዕኒ ነቲ ኮኸብ ንሳቶም ስለ ዝብልዎስ ንሱ ንዓኣቶም ያዕኒ ይሓጅጆም እዩ ዘሎ። ማለትሲ እዚ ኮኸብ ኢልኩም ረቢ ትብልዎ፣ ኦኬ፣ ዓላ ኬፍኩም እዩ። ያዕኒ ንስኻ እቲ ኮኸብ ይመርጽ፣ እቲ እምኒ ይመርጽ፣ እቲ ሓደ ይመርጽ፣ ከም ድላይኩም ያዕኒ መሪጽኩም ኢኹም ረቢ ትገብርዎ። እንታይ ዓይነት ኣተሓሳስባ ኢሉ ምስኣቶም ከም ዝሓስቡ ይገብሮም ኣሎ ማለት እዩ። እስትህዛኣን ያዕኒ ገሪብ፣ ከመይ ዓይነት እንታይ ዝገርም ነገር ዓይነት እዩ ኢሉ፣ ምኽንያቱ ንክሓስብሉ ማለት እዩ። ምኽንያቱ ዓላ ኬፉ ኩሉ ዋሕድ ከከም ድላዩ ረቢ እንድሕር ክገብር ኮይኑ ብጣዕሚ ሽግር ማለት እዩ። ድሕሪኡ لما مضى الليل اختفت الزهرة، أفل፣ ያዕኒ ከይዳ ማለት እዩ። እቲኣ ዙህራ፣ እቲኣ ኮከብ ዙህራ ትበሃል ማለት እዩ፣ ኮከብ ጠፊኣ ማለት እዩ። ድሕሪኡ እንታይ ኢሉ እሱ? لا أحب الآفلين። ያዕኒ ዝጠፍእ ማለት يختفي፣ ብጣዕሚ ዝሕይር ነገር እዩ። ረቢ እንድሕር ኢልካዮስ ይኸይድ ይመጽእ፣ እንታይ ዓይነት እዩ ኢሉ ኣቢልዎም። እንታይ እዩ ክገብር ሰብ? ሓደ ሰብ ረቢ ኢሉ ዝኣመኖሲ እንድሕር ዝኸይድ ኮይኑስ እንታይ እዩ ዝገብር ኢልዎም። ንሳቶ እሱ እንታይ ኢልዎም? لا أحب الآفلين። ደሓር መበል ካልኣይ ለይቲ ከዓ ወፂኡ ምስኣቶም ማለት እዩ። فلما رأى القمر بازغا قال هذا ربي። ወርሒ ምስ ረኣየ ከዓ እንታይ ኢሎም መሊሶም ከዓ ረቢ ኢሎም። እዚ أجمل وأكبر፣ እዚ ዝዓበየ እዩ፣ ዝበለፀ እዩ። فلما أفلا፣ ያዕኒ آلهتكم كلها ما تدوم آلهة تختفي፣ እንታይ ኢልዎም ማለት እዩ? እዚኦም ናትኩም ረቢ ትብልዎም ሲ ኩሎም ኣይፀንሑን፣ ለኣኑ እታ ወርሒ ከዓ ከይዳ። فلما أفل قال لئن لم يهديني ربي لأكونن من القوم الضالين። ያዕኒ يا رب اهدني إليك أين أنت الناس تنظر سبل الدعوة ያዕኒ غير مباشرة። ያዕኒ እንታይ ማለት እዩ? ኣንታ ረቢ ንዓኣቶም ኢንዳይሬክት ገይሩ ሲ ኣህድየኒ ክብል ጀሚሩ ማለት እዩ። ምኽንያቱ መታን ክሓስቡ ክመራመሩ። ለኣኑ ረቢ እንድሕር ተባሂሉ ከመይ ገይሩ ይጠፍእ? ያዕኒ ዘይከውን ነገር እዩ። ሕጂ ኣነ ይዝከረኒ፣ ሓንቲ ትብለኒ፣ ኣብ ዓዲ ዓረብ ተራኺብና፣ ኣብ ኡርዱን እንዳተማሃርኩ ከለኹ ንራኸብ እሞ፣ ንሳ ክርስትያን ጴንጤ እያ። ሕጂ ትብለኒ፣ ዓረብኛ እያ ትዛረብ ጠብዓን ሽዑ ነይራ፣ ተራኺብና ተፋሊጥና ስብሓንላ። ሕጂ ትብለኒ፣ ማለት ናብቲ ናሃታ ሃይማኖት ክትእትወኒ ክትህድየኒ ደልያ ማለት እዩ። ዓላ ቀውሊሃ ኣነ ከዓኒ ሰሚዐ እያ ማለት እዩ። እሺ እንታይ እዩ ትብለኒ? ንሕና ኢየሱስ ከምዚ እዩ፣ ኢየሱስ ከምዚ እዩ፣ ንኹሉ ዘድሕን እዩ፣ ከምዚ እዩ፣ ከምዚ እዩ ትብለኒ ማለት እዩ። ኦኬ ጽቡቕ ሰሚዐ እያ። ድሕሪኡ እንታይ ይብላ ማለት እዩ? እሞ ሕራይ ኣበይ ኣሎ ኢየሱስ ሕጂ? የለን። ያዕኒ ሞይቱ ወይ ተሰቒሉ ከም ትብልዎ ማለት እዩ። እሞ ኢለያ ሕጂሲ እዚ ኩሉ ዓለም ህዝቢ ገዲፉና፣ ገዲፉ ከም ድሕር ከምኡ ትብልዮ ኮንኪስ ገዲፉና ከይዱሲ ከመይ ገይሩ እዩ ሓደ ረቢ ትብልዎ ገዲፉኩም ይኸይድ ያዕኒ? እሞ ኣነ ናህና ግን ከምኡ ኣይኮነን። ረቢ ኣይውለድን፣ ኣይወለደን፣ ሰብ ዝኸለቆ ኣይኮነን። ረብል ዓለሚን ከምዚ እዩ፣ እስልምና ከምዚ እዩ ኢልና፣ ኣነ ከዓ በቲ ናተይ ደለኒ ክእምና ፈቲነ ማለት እዩ። እንታይ እዩ ዘርኢ? ያዕኒ ክትሓጅጆ ከለኻሲ ናይ ግድን ምቕኑዕ ክትከውን ኣለካ። ሕጂ መጠረሽትኡ ብዙሕ ምስ ተዛረብና በቃ ኢላትኒ፣ ሽዑ ኣይንዛረብ ብዛዕባ ዲን፣ ብዛዕባ እስልምና፣ ብዛዕባ ክርስትና ኣይንዛረብ ኢላትኒ ማለት እዩ። ለኣኑ ያዕኒ በቲ ናታ ሑጃ ዘለዋ ክተቕንዓኒ ኣይከኣለትን ማለት እዩ። ፈድሕሪኡ ተፈላለዩና ማለት እዩ። ብዙሕ ኣይጸናሕና፣ ኣጋጣሚ ኢና ተራኺብና። ፈቢታሊ ንሕና ነቲ ዲንና ከዓሲ ብኸመይ ዓይነት ኢና ሰብ ክንእምኖ? ዓለል ኣገል ወላ ኣይንእምኖ፣ በስ እቲ ናህና ትኽክል ከም ኣተሓሳስባ ምዃኑ ክንረድኦ ክንገልጸሉ እንድሕር ደሊና ክንፈልጦ ኣለና ሓቂቀተን እቲ ናህና ዲን። ለኣኑ ከቲር ምን ልሙስሊሚን ብዙሕ ካብ እስላማይ ሕጂ ፍዕለን እቲ ናሃቱ ዲን ካብ ወልድ ወለዶ ተቐቢልዎ ዳ እዩ ዝኸይድ ከም ውርሻ ገይርዎ እምበር ባዕሉ ኣትዩ ተመሊሱ ተመራሚሩ እንታይ እዩ ዝብል እስልምና፣ እንታይ እዩ ትሕዝትኡ፣ ከመይ እየ ክኣምን ዘለኒ ኢሉ ብዙሕ ኣይመራመረሉ። መብዛሕትኡ እዋን ንርኢ ማሻኣላህ እዞም ሓደሽቲ ዘስልሙ ረቢ ዝሃደዮም ማለት እዩ ኩሉ ገዲፎም ስብሓንላህ ኩሉ ህይወቶም ብምሉኡ ቅድሚ ሕጂ ዝነበርዎ ከም ዘይነበረ ገይሮም ናብቲ እስልምና ኣትዮም ብጣዕሚ ጠሊቖም፣ እቲ ኢማን ናሃቶም ላዕሊ ኮይኑ ኣብ ተግባር ክገብርዎ ክትርኢ ከለኻ ስብሓንላህ ትብል ማለት እዩ። ስለዚ ሰይድና ኢብራሂም እንታይ እዩ ዝፍትን ነይሩ ስጋብ ሕጂ? ነዚኦም ህዝቢ እዚኦም ባዕላቶም ብሓንጎሎም ተመራሚሮም ትኽክለኛ መንገዲ ከም ዘየለዉ ንኽርድኦም ማለት እዩ። ስለዚ ኢልዎም ዝጠፍእ ዝኸይድ ዝመጽእ ዝወጽእ ዝኣቱ እዚሲ ኣነ ኣይፈቱን እየ ኢልዎም ማለት እዩ። እንታይ ዓይነት ረብታት ኢኹም ዘለኩም? ስለዚ ትኽክል ኣይኮንኩም ዘለኹም ኢልዎም። فلما رأى القمر بازغا قال هذا ربي فلما أفل قال لئن لم يهديني ربي لأكونن من القوم الضالين። ስለዚ ኣብ ከምዚ በጺሑ ማለት እዩ። فلما رأى الشمس እንደገና ማለት እዩ። ድሕሪኡ ቀትሪ መዓልቲ ከዓ እሱ እቲ ናይ ለይቲ ሓሊፉ፣ እንደገና ናይ ቀትሪ ከዓ መጺኡ እንታይ ክገብሩ ጀሚሮም? ንፀሓይ ዝግዝኡ ከዓ ኮይኖም ማለት እዩ። መን እዩ? فلما رأى الشمس بازغة قال هذا ربي هذا أكبر። ኣብ ሱረት ኣልኣንዓም እዩ ኩሉ ዘሎ ማለት እዩ። ربي أكبر هذا لماذا تعبدون النجوم። ለኣኑ እንታይ ኢልዎም ሱ ንስኻትኩም ሲ ረቢ ብዓቢኡ እንዳሃለውስ ንምንታይ ኢኹም ከዋኽብቲ ትግዝኡ? ንምንታይ ኢኹም ብለይቲ ከዋኽብቲ ትግዝኡ? ብቐትሪ ከዓኒ መሊስኩም ንፀሓይ ትግዝኡ? فلما أفلت እታ ፀሓይ ምስ ከደት፣ ጠብዓን ለይቲ ክመጽእ ከሎ ፀሓይ ትኸይድ እያ። قال يا قوم إني بريء فلما أفلت እታ ፀሓይ ንባዕላ فلما رأى الشمس بازغة قال هذا ربي هذا أكبر فلما أفلت قال يا قوم إني بريء مما تشركون إني وجهت وجهي للذي فطر السماوات والأرض حنيفا وما أنا من المشركين። ያዕኒ ሰይድና ኢብራሂም ብመልሓሱ ማለት እዩ እንታይ ኢሉ ማለት እዩ? ኣነ ቀውሚ ኣንቱም ህዝቢ ካብዚ ትኽተልዎ ዘለኹም ኮኾብ ይኹን ወርሒ ይኹን ፀሓይ ይኹን ዝኾነ ይኹን ዓይነት ትግዝእዎ ዘለኹም፣ ኣነ ካብኡ በሪእ እየ፣ ነፃ እየ። እዚ ሽርክ ኢኹም ትገብርዎ። إني وجهت وجهي للذي فطر السماوات والأرض። ኣነ ገፀይ ንያይ ልበይ ኩሉ ናብ ረቢ መሬትን ሰማይን ዝኸለቐ ጎይታ ሓኒፈን፣ ሓኒፈን ከዓኒ ፅሩይ ፅፉፍ ናብ ሽርክ ዘየበለ፣ على الحنفية ይበሃል። ሰይድና ኢብራሂም حنيفا وما أنا من المشركين፣ ኣነ ሙሽሪክ ኣይኮንኩን ኢሉ ማለት እዩ። ኣብ ሱረት ኣንዓም ካብ 75 ጀሚርና ስጋብ 78 ዘሎ ኣያ ማለት እዩ፣ 79 ዘሎ ኣያ ማለት እዩ። ድሕሪኡ ትቕጽል برضو في سورة الأنعام، فبدأ الناس يجادلونه። ሕጂ እንታይ ክገብሩ ጀሚሮም? ክካትዕዎ ጀሚሮም ማለት እዩ። وحاجه قومه ይብለና እንታይ ማለት እዩ? وحاجه قومه قال أتحاجوني في الله وقد هداني ولا أخاف ما تشركون به إلا أن يشاء ربي شيئا وسع ربي كل شيء علما أفلا تتذكرون። ስለዚ እንታይ ኢልዎም ማለት እዩ? እንድሕር እቲ ናሃትኩም ትኣምንዎ ዘለኹም እምነት ትኽክል ትብልዎ ኮንኩም ብጣዕሚ ጌገኛታት ኢኹም። ምክንያቱ وحاجه قومه قال أتحاجوني፣ ንዓይ ክትካትዑኒ፣ ንዓይ ክትበኣሱኒ ማለት እዩ ዘይኮነ ነገር። ያኒ ኣነ ተውሒድ ሓደ ረቢ እንዳበልኩ ንስኻትኩም ከኣ ብኣንጻሩ ክትካትዑኒ ወይ ክትሓጀጁኒ ማለት እዩ። ወረቢ ሃዲኒ ንዓይ وقد هداني في الله وقد هدان ولا أخاف ما تشركون፣ ኣነ ምንም ዘፍርሓኒ ነገር የለን በዚ ትሽርክ ትገብርዎ ዘለኹም። إلا أن يشاء ربي شيئا፣ ረቢ العالمين ዝኾነ ነገር ክገብረኒ እንተደልዩ እምበር፣ وسع ربي كل شيء علما أفلا تذكرون። ረቢ العالمين ኩሉ ዝፈልጥ፣ ኩሉ ዝኽእሎ፣ ኩሉ እንታይ ኢኹም ክትገብሩኒ ኢልዎ ማለት እዩ። إذن آلهتكم تستطيع أن تؤذيه فلتؤذيه نفس التحدي። ያኒ ማለት ሲ እንድሕር ስኻትኩም ልክዕ ከምቲ መጀመርያ እቲኣቶም ዝበልዎ ሓታ ንሰይድና ኑሕ ዝበልዎም እቶም ካልኦት እዚኦም ናህና ጣኦት ንዓኻ ክኣዝዩኻ እዮም ከሕምሙኻ እዮም ዝብልዎም ዝነበሩ ንሰይድና ሳልሕ ከይተረፈ ነፍሰ ሸእ ከምኡ ይብልዎ ነይሮም። እዚኣቶም ከዓ ከምኡ ኢሎሞ ማለት እዩ። ስለዚ ኣነ ምንም ዘፍርሕ ነገር የብለይን፣ ረቢ ኣለኒ፣ ተወኪለ ንዕኡ። ምንም ትገብሩኒ ኣብ ዝበጻሕኩም ብጽሑ ደኣ እምበር ምንም ኣይትገብሩኒ ኢልዎም። وسع ربي كل شيء علما أفلا تتذكرون። ያኒ እቲ ናሃቶም ተህዲድ በቲ ናሃቶም ኣሊሃ ንሕና ንኣምነሉስ ብኣኣሲ ኣብ ዘይብጹሕ ክተብጽሐካ ኢሎም እዮም። ስለዚ እንታይ ኢሉ? وكيف أخاف ما أشركتم ولا تخافون أنكم أشركتم بالله ما لم ينزل به سلطانا فأي الفريقين أحق بالأمن إن كنتم تعلمون ኢልዎም። ያኒ ኣነሲ ከመይ ገይረ وكيف أخاف ما أشركتم ولا تخافون أنكم أشركتم بالله። ኣነሲ ነቲ በቶም ናታትኩም ኢላህ ትብልዎም ረቢ ትብልዎም ሲ ኣነ ክፈርሕ እንታይ ደፍርሕ ኣለኒ? ናታትኩም እኮ ስኻትኩም እኳ ደይፈራሕኩም፣ ሓደ ረቢ ሓደ ዝኸለቐ ንዓኦም ንኹሉ ዝኸለቐ ዘይፈራሕኩም ሲ ኣነ እንታይ ደፍርሕ ኣለኒ ኢልዎም። ما لم ينزل به سلطانا፣ ረቢ ዘየውረዶ ነገር ንኣምን ኣለና ትብሉ ኣለኹም። فأي الفريقين أحق بالأمن إن كنتم تعلمون። ስለዚ መን እዩ ካባና፣ ኣነ ድየ ክፈርሕ ዝግብኣኒ ወላ ንስኻትኩም ክትፈርሑ ይግብኣኩም? እንድሕር ትርዳእኩም ኮይኑ ትፈልጡ ተኾንኩም ንስኻትኩም እዮም ክትፈርሑ ዝግብኣኩም። الذين آمنوا ولم يلبسوا إيمانهم بظلم أولئك لهم الأمن وهم مهتدون። ኣብ ሱረት ኣልኣንዓም ትቕጽል ኣላ ማለት እዩ። እንታይ ኢሉ ማለት እዩ? وكيف أخاف ما أشركتم ولا تخافون أنكم أشركتم بالله ما لم ينزل به عليكم سلطانا فأي الفريقين أحق بالأمن إن كنتم تعلمون። ስለዚ الذين آمنوا ኢሉ ርእኻ ቀጺሉሉ፣ ولم يلبسوا إيمانهم بظلم أولئك لهم الأمن وهم مهتدون። ያኒ ረቢ ልዓለሚን እንታይ ኢሉ ማለት እዩ? ኣነ እንታይ ዘፍርሕ ኣለኒ ኢሉ ምስ በለ ረቢ ከኣ ንኢ ፍዕለን መሊሱ ማለት እዩ። الذين آمنوا፣ እዞም ኢማነኛታት እዚኦም፣ ولم يلبسوا إيمانهم፣ እቲ ኢማን ናቶም ሲ ኣየባላሸውዎን፣ ወላ ብዙልም ወላ ብዘይኮነ ነገር። ዙልም ክበሃል ከሎ ተፈላለየ ነገር ዝሓዘ እዩ ዙልም። ዙልም ንሰብ ክትዘልም ትኽእል፣ ነብስኻ ክትዘልም፣ ዘይኮነ ነገር ክትክተል ከለኻ፣ ዘይኮነ ነገር ክትገብር ከለኻ፣ ያኒ ኣላሁመ ያኒ ኢና ዘለምና ኣንፉስና ዝበሃል ብዘንብና ብተፈላለየ ንገብሮ ዙልም እዩ ዝበሃል ማለት እዩ። ጌጋ ምግባር ማለት እዩ። أولئك لهم الأمن وهم مهتدون። እዚኦም الذين آمنوا፣ እዞም ኢማነኛታት እዚኦም ኢማኖም ዘየበላሸውዎ ብዙልሚ ይኹን ብተፈላለየ ሕማቕ ነገር ረቢ ዘይፈትዎ ነገር ዝገብሩ፣ أولئك لهم الأمن፣ እዚኦም እኮ ኣማን ኣለዎም፣ ኣምን ኣለዎም ካብ ረቢ ልዓለሚን፣ ምንም ዘፍርሕ ነገር የብሎምን። وهم مهتدون፣ ረቢ ከኣ ንኢ ሂዳያ ክህቦም እዩ፣ ትኽክለኛ መንገዲ ከርእዮም እዩ፣ ምንም ዘፍርሖም የብሎምን ኢሉ ረቢ ልዓለሚን። ድሕሪኡ ቀጺሉ እንታይ ኢሉ? وتلك حجتنا آتيناها إبراهيم على قومه نرفع درجات من نشاء إن ربك حكيم። وتلك حجتنا آتيناها إبراهيم على قومه نرفع درجات من نشاء إن ربك حكيم عليم። ስለዚ ኣላህ ስብሓን ወተዓላ ሑጃ ናትና ረቢ ናይ ዝሃቦ ንሰይድና ኢብራሂም ነቲ ህዝቡ እዚ እዩ ማለት እዩ። ረብል ዓለሚን ከዓ ነርፈዑ ደረጃት መን ነሻእ፣ ረቢ ንዝደለዮ ከዓ ንላዕሊ ሓፍ የብሎ፣ ደረጃ ይህቦ፣ ንዝደለየ ነቢ ይመርጾ፣ ንዝደለየ ሳሊሕ ይገብሮ፣ ንዝደለየ ረብል ዓለሚን ኣይሕተትን እዩ። ንሕና ኢና ተሓተቲ። ንምንታይ ሓንቲ ዓዲ መሪጹ፣ ንምንታይ መካ መሪጽዋ፣ ዓድና ዘይ መካ ዘይገበራ ክንብል ኣይንኽእል ኢና። ዝፈትዎ ቦታ ኣለዎ፣ ዝመረጾ ግዜታት ኣለዎ፣ ዝመረጾ ኣንብያ ኣለዎ፣ ዝመረጾ ሰዓታት ኣለዎ። ኩሉ ኣላህ ስብሓን ወተዓላ፣ ያኒ ንሕና ንሕተት እምበር ንረቢ ኣይሕተትን እዩ ማለት እዩ። ነርፈዑ ደረጃት መን ነሻእ ኢነ ረበከ ሓኪሙን ዓሊም። ኣላህ ስብሓን ወተዓላ ሓኪሙን ዓሊም ዝኾነ፣ ኩሉ ነገር ሓቅን ዘይሓቅን ዝፈላሊ ረብል ዓለሚን እዩ ማለት እዩ። ስለዚ እዚ ኣብ ሱረት ኣልኣንዓም ስጋብ ኣያ 83 ትውድእ ማለት እዩ። ስለዚ መጠረሽትኡ ማለት እዩ፣ እዞም ህዝቢ እዚኦም ኣይንኣምንን ምስ በሉ፣ ብጣዕሚ ህልከኛታት፣ ኣይንገድፍን ኢሎም ምስ ኣበሉ እንታይ ገይሩ ማለት እዩ? ምስ ኣበይዎ ማለት እዮም። ያኒ ወላ ሓደ ካብኣቶም ክኣምን ኣይከኣልን ማለት እዩ። ኣብዩ ማንም ኣይተኸተሎን ማለት እዩ። ሰይድና ኢብራሂም ፍጹም ወላ ሓደ ስጋብ ሕጂ ምንም ተኸተለ ምስኡ ሰብ የለን። ድሕሪኡ ወሲኑ እንደገና እንታይ ክገብር ማለት እዩ? ናብ ካልእ ዓዲ ክኸይድ፣ እንደገና ሂጅራ ክገብር። ሃጀር መረተን ኡኽራ። ናበይ ሃጂሩ ሕጂ? ናብ መስር ከይዱ ማለት እዩ፣ ናብ ግብፂ፣ ሻም፣ እዚ ናይ ቢላድ ሻም ወፈለስጢን፣ እዚ ኡርዱን፣ ልብናን፣ እዚ ቢላድ ሻም ይበሃል። ሶርያ፣ እዚኦም ኩሎም ቢላድ ሻም ይበሃሉ ምስ ፈለስጢን። ንዕኡ ገዲፉ ናብ መስር ከይዱ ማለት እዩ። ስለዚ ኣብ ቀጻሊት መበል ሻድሻይ ክፋል ክንራኸብ ኢና። وأقول قولي هذا وأستغفر الله لي ولكم، وصلى الله على سيدنا محمد وعلى آله وصحبه أجمعين. بسم الله الرحمن الرحيم. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. ሓፍትኹም ሱዓድ ካብ ስዊድን። والسلام عليكم.